ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሎሚ ሓሙስ 13 መጋቢት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣብ ዞባ ጋሽ ባርካ ዝተራእየ ኣንበጣ ገረብ ኣብ ትሕቲ ቁጽጽር ይውዕል ከም ዘሎ ሚኒስትሪ ሕርሻ ገሊጹ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሻድሻይ ጉባኤ ኣብ ኣስመራ ኣቃኒዑ። ደቂ ኣንስትዮ ኣባላት ሓይሊ ባሕሪ ኤርትራ ምኽንያት 8 መጋቢት ምርኢት ፈጣናት ጀላቡ ኣካይደን። መንግስቲ ኮንጎን ዕጡቕ ጉጅለ M23ን ዝርርብ ከካይዱ ምዃኖም ኣንጎላ ሓቢራ። ሆላንድ ወታደራዊ ዓቕሚ ኤውሮጳዊ ሕብረት ንምድንፋዕ ልዕሊ 800 ቢልዮን ዶላር ክስላዕ ንዝቐረበ እማመ ነጺጋቶ። እስራኤል ሰራዊታ ንዘይተወሰነ ግዜ ኣብ ሉዓላዊ መሬት ሶርያ ከም ዝጸንሕ ኣፍሊጣ። ናብ ዝርዝራቱ ክንሰግር፣ ኣብ ዞባ ጋሽ ባርካ ዝተራእየ ኣንበጣ ገረብ ንምቁጽጻር ዝተዋሃደ ንጥፈታት ይካየድ ከም ዘሎ ሚኒስትሪ ሕርሻ ሓቢሩ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ሓበሬታ መልክዕ ጸብጻብ ተዳልዩ ኣሎ። ኣብርሃም ዓንደማርያም። ኣብ ብርክት ዝበላ ንኡስ ዞባታት ጋሽ ባርካ ዝተራእየ ኣንበጣ ገረብ ኣብ ልዕሊ ዝራእትን ኣግራብን ዝጥቀስ ጉድኣት ከየውረደ ብሓያል ተሳትፎን ስጡም ምውሃድን ክኢላታት ሕርሻ፣ ህዝብን ሓይልታት ምክልኻልን ኣብ ትሕቲ ቁጽጽር ይኣቱ ከም ዘሎ ሚኒስትሪ ሕርሻ ሓቢሩ። እቲ ካብ ሱዳን ዝተበገሰ ኣንበጣ ገረብ ኣብ ንኡስ ዞባታት ከርከበት፣ ፎርቶ ሳዋ፣ ድገን ተሰነይን ልዑል ዝርግሐ ከም ዝነበሮ ኣብ ጨንፈር ሕርሻ ዞባ ጋሽ ባርካ ኣወሃሃዲ ወፍሪ ምክልኻል ኣንበጣ ኣቶ ተስፋዝጊ ምዞሎ ኣፍሊጡ። እቲ ዕስለ ዝበዝሕ ብለይቲ ስለ ዝንቀሳቐስ፣ እኹል ኮለላታት ብምክያድ ዕቱብ ናይ ምቁጽጻር ንጥፈታት ከም እተኻየደ ኣቶ ተስፋዝጊ ብተወሳኺ ኣብሪሁ። ብዝተኻየደ ውሁድ ወፍሪ ህዝቢ፣ ሰራዊትን ክኢላታት ሕርሻን ዛጊት ኣብ ንኡስ ዞባታት ከርከበት ኣብ 132 ሄክታር፣ ኣብ ንኡስ ዞባ ፎርቶ ሳዋ ኣብ 386 ሄክታር፣ ኣብ ንኡስ ዞባ ተሰነይ ድማ ኣብ 32 ሄክታር፣ ብጠቕላላ ኣብ 550 ሄክታር ተዘርጊሑ ዝነበረ ኣንበጣ ገረብ ኣብ ትሕቲ ቁጽጽር ከም ዝኣተወ፣ እቲ ስራሕ ድማ ገና ይቕጽል ከም ዘሎ እውን ኣፍሊጡ። ኣንበጣ ገረብ ኣብ ዓበይቲ ኣግራብ፣ ጎቦታትን ሽንጭሮታትን ስለ ዝሰፍር፣ ንምቁጽጻሩ ሓያል ጉልበታዊ ስራሕ ከም ዝጠልብ ዝሓበረ ኣቶ ተስፋዝጊ፣ ኪኖቲ ብክኢላታት ዝካየድ ኮለላታት፣ ሓረስቶት ተርእዮ ኣንበጣ ምስ ዝዕዘቡ፣ ብቕጽበት ኣብ ጥቕኦም ናብ ዝርከብ ቤት ጽሕፈት ሕርሻ ወይ ምምሕዳር ክሕብሩ ተላብዩ። ኣብ ዝሓለፈ ዓመት ኣብ 14 ንኡስ ዞባታት ተዘርጊሑ ዝነበረ ኩብኩብታ፣ ገና ቅድሚ ምንፋሩ ዕዉት ናይ ምቁጽጻር ንጥፈታት ከም ተኻየደሉ ዝዝከር እዩ። ካብ ዝምስረት 22 ዓመታት ኣቑጺሩ ዘሎ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሻድሻይ ጉባኤ ኣብ ኣስመራ ኣቃኒዑ። ወኪል ኤሪና ዳንኤል ወልዱን ዘዳለዎ ጸብጻብ ሚካኤል ሓድጉ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ብ12 መጋቢት ኣብ ኣስመራ ሻድሻይ ጉባኤ ኣቃኒዑ። ኣደ ወንበር ማሕበር ወይዘሮ ኣብረሀት ሃብተገርግሽ ኣብ ዘስምዐቶ መኽፈቲ ቃል፣ ኣካያዲት ኮሚተ ኣብ ናይ 2 ዓመት ዕድሚያ ናይ 3 ዓመት ስትራቴጂካዊ ውጥን ከም ዘዳለወትን ኣብ ወርሒ ለካቲት 2025 ሃገራዊ ዋዕላ ከም ዝወደበትን ሓቢራ። ጸሓፊት ማሕበር ወይዘሮ ለተኺዳን ካሕሳይ ኣብ ዘቕረበቶ ጸብጻብ፣ ኣባላት በብሞየአን ተጠርኒፈን ብጉጅለ ከም ዝሰርሓ ከም ተገብረ፣ በብወርሑ ዝውደብ ምርኢት ባዛር ድማ ዝምስገን ውጽኢት ከም ተረኽቦ ኣረዲኣ። ብዘይካዚ ብውሽጣዊ ዓቕሚ ማሕበርን ብምትሕብባር ሚኒስትሪ ሕርሻን ሃኮሰአን ኣብ መሬትን ፍርያምነትን፣ ባህርያውን ሰብ ሰርሖ ድኹዕን ኣጠቓቕሞን፣ ዕዳጋን ዓማዊልን፣ ምሕደራ ፋይናንስን ልቓሕን፣ መግብን ኣተሓሕዙን፣ ከምኡ እውን ኣብ መዐሸግን ሕላገትን ዘተኮረ ስልጠናታት ከም ተኻየደ ብምጥቃስ፣ ሳላ እዚ ስልጠናታት እዚ ዝግበር ምትብባዕን ሓያል ጻዕሪ ኣባላትን ኣብ ወሰኽ ክብሪ፣ ውሑስ መዐሸግን ሕላገትን ዓብዪ ስራሕ ከም እተዓመ ኣብሪሃ። ሚኒስትሪ ሕርሻ ኣቶ ኣረፋይነ በርሀ ድማ፣ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ንጥፈታቱን ፍርያቱን ካብ ግዜ ናብ ግዜ እናዓበየ ይመጽእ እኳ እንተሎ፣ ካብዚ ዘለዎ ማዕቢሉ ተወዳዳሪ ንክኸውን ብዙሕ ስራሕ ከም ዝተርፎ ኣብሪሁ። ተሳተፍቲ ብወገኖም፣ ማሕበር ምስ ሃማደኤ ጥቡቕ ርክብ ክህልዎ፣ ዝርግሐ ማሕበር ናብ ኩለን ዞባታት ክሰፍሕ፣ መንእሰያት ደቂ ኣንስትዮ ናብ ማሕበር ንምጥርናፍ ክስራሕ፣ ሕቶ ቦታ መሸጢ ፍርያት ከኣ ኣቓልቦ ክግበረሉ ዝብል ሓሳባት ኣቕሪቦም። ኣብ መወዳእታ ጉባኤኛታት ኣብ ጸብጻብን ንድፊ ቅዋምን ማሕበር ብዕምቆት ድሕሪ ምዝታይ ንዝመጽእ ክልተ ዓመታት እተገልግለን ኣካየዲት ኣካል መሪጸን። ኣብ 2003 ዝተመስረተ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ኣብ ሃገራዊ ውጥን ውሕስነት መኣዛዊ መግቢ ኣበርክቶ ንምግባርን መነባብሮ ኣብ ሕርሻዊ ንግዲ ዝነጥፋ ደቂ ኣንስትዮ ንምምሕያሽን ኣብ ትሕቲ ጽላል ሚኒስትሪ ሕርሻ ይነጥፍ። ደቂ ኣንስትዮ ኣባላት ሓይሊ ባሕሪ ኤርትራ ብምናድ 8 መጋቢት ኣብ ራስ ሓማስ ኣብ ዝርከብ መሰልጠኒ ማእከል ምሕንባስ ሓይልታት ምክልኻል ኤርትራ ምርኢት ፈጠና ጀላቡ ኣካይደን። ኣብቲ ብ9 መጋቢት ዝተኻየደ ምርኢት ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ግዜያዊ ሓለቓ ስታፍ ሓይሊ ባሕሪ ኤርትራ ኮሎኔል ኣሕመድ መሓመድ ዓሊ፣ ከምኡውን ኣብ ዝተፈላለየ ጽፍሕታት ሓላፍነት ዝርከባ ደቂ ኣንስትዮን ካልኦት ዕዱማትን ተረኺቦም ነይሮም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዘስምዓቶ ቃል፣ ነቲ ብደቂ ኣንስትዮ ባሕረኛታት ዝቐረበ ምርኢት ዘለዋ ኣድናቖት ድሕሪ ምግላጽ፣ ውጽኢት ናይቲ ካብ ግዜ ሓርነታዊ ቃልሲ እናተኾስኮሰ ዝመጸ ኩሉ መዳያዊ ተሳታፍነት ደቂ ኣንስትዮ ንምርግጋጽ ዝተኻየደን ጌና ዝቕጽል ዘለውን ጻዕሪ ምዃኑ ኣረዲኣ። ኣብቲ ጉጅለ ባህሊ ሓይሊ ባሕሪ ኤርትራ ዘቕረበቶ ብሰናድኦ ደሚቑ ዝነበረ መደብ፣ ኣብ ውድድራት ሓፈሻዊ ፍልጠት ዝተዓወታ ሽልማት ተዓዲሉ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ኣገዘው ደቂ ኣንስትዮ ንልምዓት ብዝብል ቴማ ኣብ ዝተፈላለያ ከተማታት ሕቡራት መንግስታት ኣሜሪካ፣ ኢጣልያ፣ ካናዳ፣ ኣውስትራልያ፣ ጀርመን፣ ሽወደን፣ ደቡብ ሱዳን፣ ዱባይ፣ ኬንያ፣ ስዊዘርላንድ፣ ዓባይ ብሪጣንያ፣ ቤልጁም፣ ፈረንሳን እስራኤልን ብኽብ ዝበለ ስነ ስርዓት ተጸንቢላ። ታንያት ገብረሂወት ዘወሃሃደቶ ጸብጻብ ገረመስቀል ገረዝግሄር ከቕርቦ እዩ። 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ኣግእዞ ደቂ ኣንስትዮ ንልምዓት ብዝብል ቴማ ኣብ ዝተፈላለያ ከተማታት ሕቡራት መንግስታት ኣሜሪካ፣ ኢጣልያ፣ ካናዳ፣ ኣውስትራልያ፣ ጀርመን፣ ሽወደን፣ ደቡብ ሱዳን፣ ዱባይ፣ ኬንያ፣ ስዊዘርላንድ፣ ዓባይ ብሪጣንያ፣ ቤልጅዩም፣ ፈረንሳን እስራኤልን ብክብ ዝበለ ስነ ስርዓት ተጸንቢላ። ኣብ ኮሎምበስን ቺካጎን ሕቡራት መንግስታት ኣሜሪካ ብዝተኻየደ ብተሳትፎ መንእሰያት ሕድርን መንእሰያት ህዝባዊ ግንባር ንዲሞክራስን ፍትሕን ዝማዕረገን ብባህላዊ መሰናድኦታት ዝደመቐን በዓል ክካየድ እንከሎ፣ ኣብ ካናዳ ከተማታት ኦታዋ፣ ቶሮንቶ፣ ካልጋሪ፣ ኤድመንተንን ዊኒፔግን ኣብ ዝተወደበ ተመሳሳሊ ጽምብል ድማ ፕሮጀክት መሰልጠኒ ማእከል ደቂ ኣንስትዮ ዓዲ ዃላ ንምዝዛም ንተሳትፎ ኩሉ ዜጋ ክዓዝዝ መተሓሳሰቢ ቀሪቡ። እዚ ከምዚ ኢሉ እንከሎ፣ ኣብ ኣውስትራልያ ኣብ ከተማታት ሜልበርንን ብሪዝበንን፣ ኣብ ናይሮቢ ኬንያን ጁባ ደቡብ ሱዳንን እውን እታ ዕለት ብዝተፈላለየ መሰናድኦታት ብክብ ዝበለ ኣገባብ ከም ዝተጸንበለት ካብቲ ቦታ ዝበጽሓና ሓበሬታ ኣፍሊጡ። ካብ ኤምባሲ ኤርትራ ኣብ ጀርመንን ብመሰረት ዝበጽሓና ሓበሬታ፣ ኣብ ከተማታት በርሊን፣ ፍራንክፈርት፣ ፉልዳ፣ ቩፐርታል፣ ከለን፣ ካርልስሩህ፣ ዱዘልዶርፍ፣ ሃናው፣ ኡልም፣ ካስል፣ ሽቱትጋርት፣ ሃምቡርግ፣ ቢልፊልድ፣ ኑረምበርግ፣ ማንሃይም፣ ካይዘርስላውተርን፣ ድራይኣሽን ዳርምሽታትን ኣብ ዝተኻየደ ጽምብል፣ ቃል ሃገራዊ ማሕበር ደቂ ኣንስትዮ ኤርትራ ክቐርብ እንከሎ፣ እቲ ኣጋጣሚ ማእከል ስሕበት መንእሰያት ኮይኑ ውዒሉ። ኣብ ኢጣልያ ድማ ኣህጉራዊ መዓልቲ ደቂ ኣንስትዮ ኣብ 14 ከተማታት ማለት ሮማ፣ እብሩዞ፣ ባሪ፣ ቦሎኛ፣ ካታንያ፣ ፍሬንዘ፣ ጀኖቫ፣ ሚላኖ፣ ናፖሊ፣ ፓሌርሞ፣ ፓርማ፣ ፓዶቫ፣ ፒዛን ቬሮናን ብ9 መጋቢት ብዓቢ ድምቀት ተጸንቢላ። ብተወሳኺ ኣብ ሽወደን ከተማታት ስቶክሆልም፣ ዮቶበሪ፣ ኦረብሩ፣ ዮንሾፒንግ፣ ስኪልስቱና፣ ሄርኖሳንድ፣ ስካራ፣ ኡሚዮ፣ ሸልፍትዮ፣ ስቱርሹን፣ ሰንደስቫል፣ ሁንዲክስቫ፣ ያቭለ፣ ኦቪክ፣ ሉልዮ፣ ፍሌን ካተርኖልም፣ ሉንድ፣ ሄንስቦሪ፣ ሄንስሆልም፣ ስሞላንድ፣ ቨርሎፔ፣ ኒሾፒንግን ቬስትሮስን 8 መጋቢት ኣግእዞ ደቂ ኣንስትዮ ንልምዓት ብዝብል ቴማ ብባህላውን ስነ ጥበባውን መሰናድኦታት ደሚቓ። ኣብቲ ኣጋጣሚ ገዲም ኣባል ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ርሻን ኣረጋይ ብምኽንያት ዝኽሪ መበል 50 ቃል ኪዳኖም ብስማን ብስም በዓል ቤታ ፕሮፌሰር እምባየ ኣስመሮምን ንፕሮጀክትታት ሃገራዊ ማሕበር ደቂ ኣንስትዮ ኤርትራ ዝውዕል 50,000 ክሮነር ወፍያ። ኤርትራውያን ነበርቲ ስዊዘርላንድ ብወገኖም ኣስታት 950 ደቂ ኣንስትዮን ካልኦት ዕዱማትን ኣብ ዝተረኽብሉ ኣብ ከተማ ሞንትሮ ብድምቀት ጸንቢሎምዋ። ኣብቲ ኣጋጣሚ ንንጡፍ ተሳትፎን ኣበርክቶን ኤርትራዊት ጓል ኣንስተይቲ ኣብ ልምዓት ሃገር ዝገልጽ መሰናዶታት ቀሪቡ ነይሩ። ብኻልእ ወገን ድማ ኤርትራውያን ነበርቲ ዓባይ ብሪጣንያ ካብ ከተማታት ለንደን፣ በርሚንግሃም፣ ሺፊልድ፣ ኮቨንትሪ፣ ኖቲንግሃም፣ ኒውካስል፣ ሊድስ፣ ሌስተር፣ ግላስጎ፣ ሚድልስብሮ፣ ሊቨርፑል፣ ብራይተን፣ ሳውዝሃምፕቶን፣ ማንቸስተር፣ ብሪስቶልን ካርዲፍን ብምትእኽኻብ ን8 መጋቢት ንቕያን ጅግንነትን ኤርትራውያን ደቂ ኣንስትዮ ብዝገልጽ መደባት ኣኽቢሮማ። ኣብ ቤልጅዩም ከተማታት ብራስልስን ኣንትወርፕን ኣህጉራዊ መዓልቲ ደቂ ኣንስትዮ ብክብ ዝበለ ድምቀት ክትጽበል እንከላ፣ ኤርትራውያን ነበርቲ ፈረንሳ፣ ዱባይን ሰሜን ኢማራትን ከምኡውን እስራኤል ነታ ዕለት ብዝበቅዕ መሰናድኦታት ዘኪሮማ። ኣብ ንኡስ ዞባ ሰልዓ ሕክምናዊ ኣገልግሎት ብምስፋሕ ነበርቲ ብቐረቦም መሰረታዊ ኣገልግሎት ዝረኽብሉ ባይታ ንምፍጣር ኣብ ዝካየድ ዘሎ ጻዕሪ ተራ ሕብረተሰብን ኣካላት መንግስትን ክዓቢ መተሓሳሰቢ ቀሪቡ። ሓላፊ ማእከል ጥዕና ርከብ ነርስ እድሪስ ሁመድ ንኤሪና ብዝሃቦ ሓበሬታ፣ ዛጊት ሓንቲ ማእከል ጥዕናን ክልተ መደበራት ጥዕናን ተዋዲደን እኳ እንተለዋ፣ ኣቀማምጣ ዓድታትን ሰበኽ ሳግማዊ መነባብሮን ኣብ ግምት ዘእተወ ተበግሶ ክወስዳ ተሓሳሲቡ። ኣብተን ትካላት ጥዕና ዘይተዋደደለን ምምሕዳራት ከባቢ ዓድታትን 31 ኣጋር ሓካይም ሰልጢኖም ከም እተመደቡ፣ ከምኡውን ማእከል ጥዕና ርከብ ኣብ ነፍሲ ወከፍ 2 ወርሒ ሰብ ሞያ ጥዕና ብምንቅስቓስ ፈወሳን ሓፈሻዊ ኣገልግሎትን ከም እትህብ ዝጠቐሰ ነርስ እድሪስ፣ ኣብ ምምሕዳር ከባቢ ሓምበክታ ብህዝቢ ዝተወስደ ትካል ጥዕና ናይ ምህናጽ ተበግሶ ድርኺት ዝፈጥር ብምዃኑ፣ ካልኦት ምምሕዳራት ከባቢ ተመሳሳሊ ስጉምቲ ክወስዳ ኣዘኻኺሩ። ነበርቲ ኣብ ዝሃብዎ ሓበሬታ፣ ሳላ ዝተኻየደ ጻዕሪ ኣገልግሎት ጥዕና እናተመሓየሸ ከም ዝመጸ ብምጥቃስ፣ ዝርግሐን ኣቀማምጣን ዓድታት ንኡስ ዞባ ኣብ ግምት ዘእተወ ተበግሶ ተወሲዱ፣ ኣብ ቀረብኦም ዝግልገልሉ ዕድል ክፍጠር ሓቲቶም። ጨንፈር ሃማደኤ ዞባ ማእከል ዓወተ ትምህርቲ 2023 2024 ብብሉጽ ነጥቢ ናብ ታሽዓይ፣ 10ይን 11ን ክፍሊ ንዝሓለፋ 32 ተምሃሮ ሜዳልያ ከምኡውን ገንዘባውን ዓይነታውን ሽልማት ዓዲሉ። ብ12 መጋቢት ኣብ ዝተኻየደ ስነ ስርዓት ወኪል ናይቲ ጨንፈር መንእሰይ ዊንታ ገብረ፣ እቲ ዕላማ ተምሃሮ ንዘመዝግብኦ ብሉጽ ነጥቢ ኣፍልጦ ብምሃብ ኣብ ዝቐጽል ናይ ትምህርቲ ጉዕዘአን ዕዉታት ክኾና ንምትብባዕ ከም ዝኾነ ሓቢራ። ብዘይካዘን ዝተጠቕሳ ብሉጽ ነጥቢ ንዘመዝገባ 226 ተምሃሮ ብሃማደኤ ዝተዳለወለን ሽልማት ነናብ ንኡስ ዞበአን ከም ዝተላእከለን ብተወሳኺ ኣፍሊጣ። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ብወገኑ፣ እቲ ሽልማት ኣብ ርእሲ እቲ ቀጻልነት ብቕዓት ደቂ ኣንስትዮ ተምሃሮ ንምውሓስ ዝህልዎ ግደ፣ ኣብ ካልኦት ቅዱስ ቅኔ ንምሕዳር እውን ኣስተዋጽኦ ከም ዘለዎ ብምጥቃስ፣ ወለዲ ንዘርእይዎ ዘለዉ ተገዳስነት ሞጊሱ። ተሸለምቲ ብወገነን ዘመዝግብኦ ውጽኢት ፍረ ናይ ዓመታት ስራሕን ግቡእ ምክትታል ወለድን ከም ዝኾነ ኣረጋጊጸን። ምምሕዳር ዞባ ሰሜናዊ ቀይሕ ባሕሪ ምስ ሃማመተኤ ብምውሃድ ኣፍልጦን ግንዛቤን መንእሰያት ኣብ ኣምራት ቴክኖሎጂ ሓበሬታ ንምብራኽ ዝዓለመ ኣስተምህሮ ብ12 መጋቢት ኣብ ባጽዕ ወዲቡ። እቲ ብክኢላ ቴክኖሎጂ ሓበሬታ መንእሰይ ሳሙኤል የማነ ንመንእሰያት ሰራሕተኛታት ዝተዋህበ ኣስተምህሮ፣ ሓፈሻዊ ኣምራት ሶፍትዌር፣ ምሕደራ ሰርቨር፣ ሰብ ሰርሖ ብልሒ ኣብ ስራሕን በጺሕዎ ዘሎ ደረጃ ምዕባለን ጽልውኡን፣ ከምኡውን ድሕነታዊ ሶፍትዌርን ኣጠቓቕምኡን ዘጠቓለለ ነይሩ። ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ኣሚነ ከተማ ኣብ ዝሃቦ መዛዘሚ ቃል፣ በብእዋኑ እናማዕበለ ዝመጽእ ዘሎ ቴክኖሎጂ እምነ ኹርናዕ ኩሉ መዳያዊ ምዕባለ እናኾነ ይመጽእ ከም ዘሎ ብምጥቃስ፣ መንእሰያት ኣድህቦኦም ኣብዚ ዓውዲ ብምግባር ነብሶም ከማዕብሉ ኣዘኻኺሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ዜና ወጻኢ ክንሰግር፣ መንግስቲ ዴሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23ን ዝመጽእ ሰሙን ቀጥታዊ ዝርርብ ከካይዱ ምዃኖም ነዚ ጉዳይ ብመንጎኝነት ሒዛቶ ዘላ ኣንጎላ ሓቢራ። እዚ ዝግለጽ ዘሎ መራሕቲ ኣንጎላን ዴሞክራሲያዊት ሪፓብሊክ ኮንጎን ብ12 መጋቢት ድሕሪ ዘካየድዎ ዝርርብ እዩ። እቲ ዝመጽእ 18 መጋቢት ኣብ ከተማ ሉዋንዳ ኣንጎላ ዝካየድ ዝርርብ ወተሃደራዊ ቅልውላው ዴሞክራሲያዊት ሪፓብሊክ ኮንጎ ንምህዳእ እወታዊ ተራ ከም ዝህልዎ መንግስቲ ኣንጎላ ኣሚቱ ኣሎ። መንግስቲ ዴሞክራሲያዊት ሪፓብሊክ ኮንጎ ምስቲ ብሩዋንዳ ከም ዝድገፍ ዝግለጽ ዕጡቕ ጉጅለ ከም ዘይዝቲ ክሕብር ድሕሪ ምጽናሕ እዩ ዝርርብ ድሉው ምህላው ዝቃላሕ ዘሎ። እቲ ዕጡቕ ጉጅለ ካብ ዝሓለፈ ቀረባ ኣዋርሕ ብዘካየዶ ዘሎ ወተሃደራዊ ስርሒታት ስትራቴጂካውያን ከተማታት ብምቁጽጻሩ ቅልውላው ኮንጎ መሊሱ ከም ዝኸረረ ጸብጻባት የረድኡ። በዚ ምስ ሰራዊት ዴሞክራሲያዊት ሪፓብሊክ ኮንጎ ዝካየድ ዘሎ ሓድሽ ውግእ ኣስታት 8,000 ሰባት ከም እተቐትሉን ኣማኢት ኣሽሓት ከም እተመዛበሉን ጸብጻባት የረድኡ። ብባህርያዊ ጸጋታት ሃብታም ዝኾነት ዴሞክራሲያዊት ሪፓብሊክ ኮንጎ ብሰንኪ ጸጥታውን ወተሃደራውን ቅልውላው ተጠቃሚት ጸጋታታ ክትከውን ከም ዘይከኣለት ናይ ቀረባ ተዓዘብቲ ይጠቕሱ። ሆላንድ ወተሃደራዊ ዓቕሚ ኤውሮጳዊ ሕብረት ንምድንፋዕ ልዕሊ 800 ቢልዮን ዶላር ክስላዕ ንዝቐረበ እማመ ነጺጋቶ። ፕሬዚደንት ኮሚሽን ኤውሮጳ ኡርሱላ ቮን ደር ላየን ነቲ ኣብ ዝመጽእ 4 ዓመታት ዝትግበር ወተሃደራዊ እማመ ኣብ ዝሓለፈ ቀረባ መዓልታት ከም ዘቕረበቶ ዝዝከር እዩ። ይኹን እምበር ሆላንድ እቲ እማመ ንኣባል ሃገራት ኣብ ዓሚቕ ቁጠባዊ ቅልውላው ዝሸምምን ኣብ መጽናዕቲ ዘይተመርኮሰን ብምዃኑ ብምጥቃስ ብትሪ ከም እትቃወሞ ኣነጺራ ኣላ። ኤውሮጳዊ ሕብረት ወተሃደራዊ ዓቕሙ ከደልድል ከም ዝግባእ እንተኾነ ግን ብዋጋ ዜጋታት ኣባል ሃገራት ክኸውን ከም ዘይግባእ እያ ሆላንድ ሓቢራ። እማመ ፕሬዚደንት ቮን ደር ላየን ንኣባላት ናይ ዘይተደልየ ዕዳ ዘእቱ ምዃኑ ክኢላታት ቁጠባ ናይቲ ሕብረት ከጠንቅቑ ጸኒሖም ኣለዉ። ፕሬዚደንት ዶናልድ ትራምፕ ኣባላት ኔቶ ዝኾና ሃገራት ኤውሮጳ ወተሃደራዊ ብጽሒተን ነቲ ኪዳን ምስ ዘይከፍላ ኣሜሪካ ኣብ ልዕሊ እተን ሃገራት ክመጽእ ንዝኽእል ጸጥታዊ ስግኣት ከም ዘይትከላኸሎ ምጥንቃቑ ይዝከር። ዝዓበየ ባጀት ኪዳን ሰሜን ኣትላንቲክ ኔቶ ኣሜሪካ ክትሽፍኖ ከም ዝጸንሐት ዝፍለጥ እዩ። ኩነታት ሶርያ እናኸረረ ኣብ ዝኸደሉ ዘሎ እዋን እስራኤል ሰራዊታ ንዘይተወሰነ ግዜ ኣብ ሉዓላዊ መሬት ናይታ ሃገር ከም ዝጸንሕ ኣፍሊጣ። እስራኤል ሰራዊታ ካብታ ሃገር ክተውፅእ ንዝቐርበላ ዘሎ ኣህጉራዊ ጻውዒት ዕሽሽ ብምባል እያ ነቲ ስጉምቲ ትወስድ ዘላ። እታ ሃገር ካብ መወዳእታ 2024 ኣብ ደቡባዊ ሸነኽ ሶርያ ሰራዊት ከም ዘዋፈረት ዝፍለጥ ኮይኑ ዕላምኡ ክመጻ ንዝኽእል ስግኣት ንምምካት ምዃኑ እያ ሓቢራ። ይኹን እምበር ዕላማ እቲ ወተሃደራዊ ስጉምቲ ኣካልቲ መሬት ሶርያ ንምግባት ከተካይዶ ዝጸንሐት ንጥፈታት ምዃኑ ናይ ቀረባ ተዓዘብቲ ይጠቕሱ። እስራኤል ኣካል ሉዓላዊ ግዝኣት ሶርያ ንዝኾነ ኣኽራን ጎላን ኣብ 1967 ብውግእ ከም ዝሓዘቶ ዝዝከር እዩ። እታ ሃገር መሬት ፍልስጤም ኣብ ዝኾነ ምዕራባዊ ገማግም ኣብ ዝሰርሓቶ ዘይሕጋዊ ሰፈራታት ልዕሊ 700,000 ዜጋታት ኣስፊራ ከም ዘላ ይፍለጥ። እስራኤል እተካይዶ ናይ ምስፍሕፋሕ ምንቅስቓሳት ካብ ጠንቂ ጸጥታዊ ጸገማት ዞባ ማእከላይ ምብራቕ ኮይኑ ከም ዘሎ እዩ ዝሕበር። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ጋሽ ባርካ ዝተራእየ ኣንበጣ ገረብ ኣብ ትሕቲ ቁጽጽር ይውዕል ከም ዘሎ ሚኒስትሪ ሕርሻ ገሊጹ። ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ሻድሻይ ጉባኤኡ ኣብ ኣስመራ ኣቃኒዑ። ደቂ ኣንስትዮ ኣባላት ሓይሊ ባሕሪ ኤርትራ ብናተ 8 መጋቢት ምርኢት ፈጠናት ጀላቡ ኣካይደን። መንግስቲ ኮንጎን ዕጡቕ ጉጅለ M23ን ዝርርብ ከካይዱ ምዃኖም ኣንጎላ ሓቢራ። ሆላንድ ወተሃደራዊ ዓቕሚ ኤውሮጳዊ ሕብረት ንምድንፋዕ ልዕሊ 800 ቢልዮን ዶላር ክስላዕ ንዝቐረበ እማመ ነጺጋቶ። እስራኤል ሰራዊታ ንዘይተወሰነ ግዜ ኣብ ሉዓላዊ መሬት ሶርያ ከም ዝጸንሕ ኣፍሊጣ። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።